ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። መሲሉኒ ነይሩ 1000 ዓመት ልቕኒ፣ 1000 ዓመት ልቕኒ። ይቕረ በሃሊ ናትና ጎይታ። ሰላም ጥዕና ሃበለይ፣ ከመይ ትቕንዩ ክቡራት ተኸታተልቲ መደብና? ንኹልኹም ሰዓብቲ እምነት ክርስትና እንኳዕ ንበዓል ትንሳኤ ንበዓል ፋሲካ ኣብጽሐኩም ኣብጽሐና ብምባል በዓል ትንሳኤ ምኽንያት ጌርና ብፍላይ ቅዱስ ያሬድ እንታይ እንታይ ስራሕቲ ሰሪሖም ዝብል ነገር ብዛዕባኦም መጽሓፍ ዝሰነዱ ኣቦና ኢንተርቪው ቃለ መሕትት ብምግባር ኣውደ ዓመት ምሳና ንኸሕልፉ ዓዲምናዮም ኣለና። መጋቢ ምስጢራት ኣማኑኤል መንግስተኣብ ይበሃሉ። ጽቡቕ ወግዒ ከም ንገብር ካብ ናይ ቅዱስ ያሬድ መጽሓፍ ብተወሳኺ ኣስታት 12 መጽሓፍቲ ጽሒፎም እዮም ኣብ ባህሊ ኣብ ፍልስፍና ኣድሂቦምዎ። ስለዚ ምስ ኣውደ ዓመት ተታሒዝና ምስኦም ወግዒ ክንገብር ፈቲና ኣለና። ንኽትከታተሉ ብኽብሪ እየ ዝዕድመኩም። ደጊመ ርሑስ በዓል ይብል። እሺ እሞ እንኳዕ ኣብጽሖም መጋቢ ምስጢር ኣማኑኤል መንግስተኣብ። ዕድመና ኣኽቢሮም ጋሻ ናይ ኣውደ ዓመት ስለ ዝኾኑ ድማ ክብረት ይሃበለይ ክብሎም ይፈቱ። ኣራይ ኣነ እውን ናይ ኢትዮጵያ ቴሌቪዥን ናይ ቋንቋ ትግርኛ መርሃ ግብሪ ኣኽቢሩ ስለ ዝዓደመኒ ካብ ልቢ የመስግን። እንኳዕ ንብርሃነ ትንሳኤ ድማ ኣብጽሐና። ከምቲ ልሙድ ኣብ ትንሳኤና ንብሎ፣ ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍሥሐ ወሰላም ኢልና ኢና ንጅምሮ። እዚ ክሳብ በዓል 50 ዘሎ ዝበሃል እዩ ማለት እዩ። ክርስቶስ ተንሥአ እሙታን፣ ክርስቶስ ካብ ሙታን ተንሲኡ ብዓቢይ ኃይል ወሥልጣን፣ ብዓቢይ ሓይልን ስልጣንን አሰሮ ለሰይጣን፣ ንሰይጣን ኣሲርዎ፣ አግዓዞ ለአዳም፣ ንኣዳም ነጻ ኣውጺእዎ፣ ሰላም እምይእዜሰ ኮነ ፍሥሐ ወሰላም። ካብ ሎሚ ጀሚሩ ፍጹም ሰላም ፍስሃ ኮነ ኢልና ኢና ሰላምታ እውን ክንወሃብ ከለና ከምዚ እናበልና ኢና ነብል እሞ እንኳዕ ኣብጽሐና ክብል ፈቱ። ብፍላይ ብርክት ዝበሉ መጽሓፍቲ ጽሒፎም እዮም እሞ እዚኦም ንኽጽሕፉ ዘለዓዓሎም ምኽንያት እንታይ እዩ? ኣብ ባህሊ፣ ኣብ ፍልስፍና፣ ኣብ ሃይማኖታዊ መንፈሳዊ ጉዳያት እውን ብርክት ዝበሉ መጽሓፍቲ ኣለዎም። እዚኦም ንምጽሓፍ እንታይ ኣለዓዒልዎም? መጀመርያ ዘሕተምክዋ እዚኣ እያ። ክልቲኤን መጽሓፍቲ ብሓንሳእ ኢና ኣሕቲምናየን። እዛ ሓንቲ ምስ ካልኣይ ኮይና ኢና። እዚኣ መዝገበ ጸሎት ብቋንቋ ትግርኛ፣ 146 ዓይነት ጸሎት ዘለዋ ማለት እዩ። ጸሎት ዘዘውትር ጀሚሩ፣ ውዳሴ ማርያም፣ ይወድስዋ መላእክቲ፣ አንቀጸ ብርሃን፣ ሰኔ ጎልጎታ፣ 14 ቅዳሴታት፣ ከምኡ ድማ ሰይፈ ስላሴ፣ ሰይፈ መለኮት፣ ኣርጋኖን ሆህተ ብርሃን ዝኣመሰሉ 146 ዓይነት ጸሎት እዩ ዘለዎ። ቮሊሙ ናይዚ A6 ዝበሃል ቮሊም እዩ ዘለዎ። ካልኣይ ከዓ ክልተ ቀለም ዝሓዘ እዩ ማለት እዩ። ብናይ ቤተክርስትያንና ኣስተምሮ፣ ናይ ድንግል ማርያም፣ ናይ ስላሴ፣ ናይ ክርስቶስ ብቀይሕ ቀለም ኢና ንጽሕፎ። ስለዚ 1350 ልዕሊኡ ዘለዎ ገጽ ማለት እዩ። ብዙሕ ነገር ናይ ዓመት ዝኸውን ጸሎታት ዝሓዘ እዩ። ብዛዕባ እዚኣ እውን እስኪ ዝተወሰነ ነገር ይበሉና። እወ፣ እዚ ጾመ ድጓ ይበሃል። ጾመ ድጓ ካብቶም ቅዱስ ያሬድ ዝደረሶም ሓሙሽተ መጽሓፍቲ ኣለዉ። ሓሙሽተ መጽሓፍቲ ድጓ ኣሎ፣ ዓብዪ መጽሓፍ። እዚ ቀጺሉ ጾመ ድጓ ይበሃል። እዚ ጾመ ድጓ ከዓ 460 ገጽ ዘለዎ እዩ። ቮሊሙ B5 ይበሃል። B5 ዝበሃል ሳይዝ ማለት እዩ፣ ዕብይ ዝበለ እዩ። እንደገና ድማ ብክልተ ቀለም ዝተሓተመ ኮይኑ ላሚኔሽን እዩ። ኣነ ኩሉ ሻዕ መጽሓፍተይ ላሚኔሽን እዮም፣ ብላስቲክ ዝተጠረዙ እዮም ኩሉ ሻዕ። እዚ ወረቐት ኣይኮነን፣ ላሚኔሽን እዩ። ዋላ ማይ ፈሲስዎ ኮረር ኢሉ ዝኸይድ። ካልእ ድማ መጽሓፍተይ 12 መጽሓፍቲ ኣለዉ። መብዛሕትኦም መጽሓፍተይ ከዓ ኣብ ባርኖስ ኤንድ ኖብል ዝበሃል ልክዕ ከም ኣማዞን ማለት እዩ። ኣብኡ ተመዝጊቦም ኣለዉ፣ ኣብ ደገ ዘለዉ ሰባት ምእንታን ክረኽብዎም። ናይ ቅዱስ ያሬድ መጽሓፍ ክጽሕፉ ተለዉ በይኖም ኣይኮኑን፣ ምስ ካልኣዮም ኮይኖም እዮም እዚ መጽሓፍ እዚ ንሕትመት ኣብቂዖም ዘለዉ እሞ፣ ከም ዝፍለጥ ድማ ቅዱስ ያሬድ ኣብዚ ቦታ እዚኦም ነይሮም፣ ኣብዚ ቦታ እዚ እባ እዮም ነይሮም ዝብሉ ዘሻምዩ ሓሳባት ኣለዉ። እዚኦም ኣብ ምግላህ እንታይ ግደ ክህልዎ ኢሎም ይሓስቡ ምስ ካልኣዮም ኮይኖም ምጽሓፎም? መጋቢ ምስጢር ኣማኑኤል መንግስተኣብ፣ ከምኡ ድማ የኔታ መምህር ዘርኣ ዳዊት ፍስሃ። ሕጂ እዞም መምህር ዘርኣ ዳዊት ፍስሃ ጎንደር እዮም። ኣነ ኸኣ ትግርኛ ተዛራባይ እየ። ሕጂ ኣብ ታሪኽ ሽሚ ኣሎ፣ ኣብ ሰዓት ዘለናዮ ማለት እዩ። ገሊኣቶም ቅዱስ ያሬድ ካብ ጎንደር ዘየለ ማለት እዩ ዝብሉ ሰባት ኣለዉ። ንሕና ግን ምስኦም ኮይና፣ ምስዞም መምህር ዘርኣ ዳዊት ኮይና፣ ክሳብ እቲ ቦታ ቅዱስ ያሬድ ዝተሰወረሉ ቦታ ኣሎ። ክሳብ ኣክሱም ከይደ ኣለኹ። ክሳብ ዝተወለደሉ፣ ክሳብ ኣክሱም ዘዝየመሉ፣ ክሳብ ቅዱስ ያሬድ ዝተሰወረሉ ቦታ ከይደ ኣለኹ ማለት እዩ። 4 መዓልቲ ብእግሪ ዝተጓዓዝኩ ኣሎ። እዚ ታሪኽ ንምድላይ ማለት እዩ። 4 መዓልቲ ብእግሪ ዝተጓዓዝኩ ኣሎ። ስለዚ ቅዱስ ያሬድ ኣብ ኣክሱም ከም ዝተወለደ፣ ገበዝ ኣክሱም ከም ዝተባህለ፣ ኣብ ኣክሱም ሰለስተ ኣዕዋፍ ኣብዚ እውን ጠቒስና ኣለና። ግእዝ፣ እዝል፣ ኣራራይ ዝበሃላ ኣዕዋፍ መፂአን ከም ዝገለፃሉ፣ ንመጻኢ ትውልዲ ሓደ ትግርኛ ተዛራባይን ሓደ ኣምሓርኛ ተዛራባይን ናይ ቅዱስ ያሬድ ኣረጋጊጾም ጽሒፎም ዝብል እዚ ካልኣይ ኮይና ዝደረስናሉ ምኽንያት እውን ንወለዶ ንዝመጽእ ወለዶ እውን እዚ ናይ ቅዱስ ያሬድ ታሪኹ እውን ኣብዚ ኣቐሚጥና ኣለና ብሰፊሕ ማለት እዩ። ኣብዚ መክስተ ኣርእስተ እንድሕር ርኢና ሓደ ናይ ብፁዕ ወቅዱስ ኣቡነ ማትያስ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘኣክሱም ወዕጨጌ ዘመንበረ ተክለ ሃይማኖት ስእሎም ኣሎ። እዚ ኸ ናይ ክልቴና ስእሊ እውን ኣሎ። ካብዚ ብምቕጻል ናይ ቅዱስ ያሬድ ምክንያት ጽሕፈት ኣሎ፣ ብምንታይ ምክንያት ከም ዝጸሓፍናዮ። ስዒቡ ዘሎ እንታይ እዚ ናይ ቅዱስ ያሬድ ታሪኽ እዩ። ዜማ መዓስ ተጀሚሩ ዝብል ኣሎ እዚ። ቀጺሉ ድማ ታሪክ ዘቅዱስ ያሬድ። ሕጂ እዚ ናይ ቅዱስ ያሬድ ታሪኽ ኣበይ ከም ዝተወለደ፣ ኣብ መደባይ ከም ዝተወለደ፣ ኣብ ኣክሱም ከም ዝተገለጸሉ፣ እዚ ኩሉ መጽሓፍቲ ኣብኡ ከም ዝጸሓፎ ብሰፊሕ ኮይኑ ክልቴና ኮይና ዝጸሓፍናዮ። እዚ ንመጻኢ ወለዶ ዘየሻሙ ታሪኽ ማለት እዩ። ኣቐሚጥና ኣለና። እዚ ዓሸራይ ንእግረ ጽቡቕ። ኣነ እውን ብጣዕሚ ደስ ዝብል ታሪክ እዩ። ንምንታይ ብፍላይ ታሪክ ክንጽሕፍ ተለና ብዛዕባ ወለድና ዝሰርሕዎ ታሪክ፣ ብዛዕባ ኣቦታትና ዝሰርሕዎ ታሪክ ክንጽሕፍ ተለና ብባዕሉ ብቱ ተወላዲ እቲ ከባቢ ክኸውን ተሎ ንባዕልኻ ናይ ምድላው መልክዕ ክህሊ ስለ ዝኽእል ተኣማንነቱ ንእሽተይ ክወርድ ስለ ዝኽእል እዩ። ንሶም ግን ብጎንደር እውን ኣብ ጎንደር ተወሊዶም ቅዱስ ያሬድ ዝብል ዘረባታት ኣሎ። ኣብ ትግራይ እዮም ተወሊዶም ዝብል እውን ኣሎ። ነዚ ማዕረ ዝገብር ብተወላዲ ትግራይን ብተወላዲ ጎንደርን ምጽሓፉ ድማ ፍልይ የብሎ። እዚ መጽሓፍ እዚ ንወለዶ ድማ ዓብዪ ታሪክ ዝገድፍ መጽሓፍ እዩ እሞ ካልኦት መጻሕፍቲ እውን ጽሒፎም እዮም። እዚ ጥራሕ ኣይኮነን። እዚ ናይ መወዳእታ ማለት ኣብ መበል 12 መጽሓፎም እዩ። ኣስታት 12 መጽሓፍቲ እዮም ጽሒፎም። እዞም መጽሓፍቲ እዚኦም መንፈሳዊ መጽሓፍቲ እውን እዮም። ኣብ ባህሊ ተኮር ገይሮም ዝተጽሓፉ መጽሓፍቲ እውን እዮም። ፍልስፍና እውን ኣለዎ። እዚኦም ምጽሓፎም እንታይ ዓይነት ዕግበት ተሰሚዕዎም? ብዙሓት መጽሓፍቲ ኢለ እየ ዝወስድ ኣነ። እንታይ ዓይነት ዕግበት ተሰሚዕዎም? ከም ወለዶ ኸ እንታይ ይገብር ኣለኹ ኢሎም እዮም ዝሓስቡ? እወ፣ ማለት ሰብ ነናቱ ውህብቶ ኣሎ። ገሊኡ ናይ ምጽሓፍ፣ ገሊኡ ናይ ምንባብ፣ ገሊኡ ናይ ምስትምሃር፣ ገሊኡ ናይ ምዝማር፣ ኩሉ ነናቱ ውህብቶ ኣለዎ። ጋዜጠኝነት ንባዕሉ እውን ሓደ ውህብቶ እዩ ማለት እዩ። ነዳቓይ፣ ሃናጻይ፣ ኩሉ ነናቱ ውህብቶ ኣለዎ። ማለት ኣነ ዝመስለኒ ኣብ ናይ ስነ ጽሑፍ ውህብቶ ዘለኒ ኮይኑ ይስምዓኒ። ስለዚ መጀመርያ ክመሃር ከለኹ እውን እዚታት እንዳሓሰብኩ እየ ተማሂረ ንኽጽሕፍ፣ ንወለዶ ዝኾነ ነገር ዓሸራ ንኽትርፍ። ሓወይ እውን ኣለኒ፣ ምዕባይ ሓወይ ዘመናዊ ጸሓፊ እዩ፣ ናይ ኣስኳላ ማለት እዩ። ታሪኽ እውን ዝጸሓፎ መጽሓፍ ኣሎ። እወ፣ ብጣዕሚ ብጣዕሚ ጽቡቕ። ኣነ ብጣዕሚ እየ ኮሪዐሎም፣ ምኽንያቱ ዓብዪ ዓሚቕ ዝኾነ ተመክሮ እዩ ዘለዎም። ብፍላይ ድማ እቲ ቋንቋ ኣስፍሕ ኣቢልካ ካሊእ ቋንቋ ተማሂርካ ተመሊስካ በቲ ቋንቋ እሱ ካልኦት ምዕራባውያን እውን ክፈልጥዎ ታሪክና፣ ሃይማኖትና ክፈልጥዎ ኣብ ምግባር እውን ናይ ባዕሎም ዝኾነ ግደ እዮም ዝዋፅኡ ዘለዉ። ፍልይ የብሎም እዚ ኢብራይስጥ ምምሃሮም፣ ከምኡ ድማ ዓረብኛ እውን እንግሊዝኛ እውን ብዝስፊሖም፣ ብዚ ደረጃ እዚ ኣስፊሖም መፅሓፍቲ የፋልጡ ስለ ዘለዉ፣ ይደርሱ ስለ ዘለዉ ኣነ ዓብዪ ናእዳ እዩ ዘለኒ። ከም ሃገር እውን ዝኾርዐሎም እዮም እሞ ቅድም ኢሎም እውን እናገለፅዎ ነይሮም። ናብ ቅዱስ ያሬድ ክንምለስ እሞ መፅሓፎም ብምጥፍኡ ምኽንያት ተስፋ ቆሪፆም ከም ዝነበሩና ደሓር ድማ ተስፋ ክቆርፁ ከም ዘይብሎም ኣብ ጥቕኦም ዘለዉ ሰብ ስለ ዝነገርዎም መሊሶም ክፅሕፉ ከም ዝተለዓዓሉ ካብ ናይ ባዕሎም ታሪክ እውን እናነገሩና ነይሮም። ካብ ቅዱስ ያሬድ ማሕበረሰብና እንታይ ይበሃል? ንኣብነት ቅዱስ ያሬድ ፃፀ ወይ ድማ ሓሰኻ ኣብ ሓንቲ ዳዕሮ ኮፍ ኢሎም እንተለዉ ሸውዓተ ግዜ ደይቡ ሸውዓተ ግዜ ክወድቕ ተሎ ተመልኪቶም እምበኣር ኣነ እውን ካብዚ ተስፋ ክሰንቕ ይኽእል እየ ኢሎም እዮም ተመሊሶም ናብ ከምዚ ዓይነት ተፈላጥነት ዓብዪ ትምህርቲ ክበና ብዝኽእል መልክዕ ኣቦና ቅዱስ ያሬድ ኣብ ኢትዮጵያ ዓብዪ ታሪክ ፅሒፎምና ገዲፎምና ከይዶም ብዜማን ካሊእ ስራሕትን እሞ እቲ ህዝብና ኸ እቲ ማሕበረሰብና ኸ ካብዚ እንታይ ይመሃር? ንሶም እውን ወዲቖም ተሲኦም እዮም። ሰባት ተስፋ ክቆርፁ ይኽእሉ እዮም፣ ክወድቁ ይኽእሉ እዮም፣ ማሕለኻ ክገጥምዎም ይኽእሉ እዮም። ምስ እዚ ተታሒዝና ምስ ቅዱስ ያሬድ ኣተሓሒዝና እስኪ ነውግዐሉ። ናይ ዘመንና ውሉዳት ካብ ቅዱስ ያሬድ ዝመሃርዎ እንታይ እንድሕር ኢልና፣ ሓደ ትዕግስቲ፣ ካልኣይ ተስፋ ዘይምቑራፅ። ምክንያቱ እግሪ ይሓፅብ ነይሩ፣ ኣረጋውያን ይረድእ ነይሩ። እንደገና ድማ ትምህርቲ ምስ ኣብዮ ክጠፍእ ናብ ገዳም እዩ ሓሲቡ። ናብ ገዳም ክኸይድ ምስ በለ ከዓ ካብታ እፅዋት ተማሂሩ። ሕጂ ሰብ ካብ ዝተፈላለየ ነገር እዩ ዝመሃር። ግዴታ ካብ መምሃራን ጥራሕ ኣይኮነን። ብፍላይ ዘለናዮ ዘመን ካብ መምሃራን ካብ ዘምህሩና ዘመኑ ዘምህረና ይበልፅ። ምክንያቱ ዓለምና ናበይ ገፃ ትኸይድ ኣላ? መሬት ኣሪጉ ንባዕሉ መሬት ትንቅጥቀጥ እያ ዘላ። ስለዚ ናብ እግዚኣብሔር ክንምለስ፣ ተምሃራይ ክምሃር፣ ሓረስታይ ክሓርስ፣ ነጋዳይ ክነግድ፣ በብሞይኡ ማለት እዩ። መካኒክ ተኾይኑ ብመካኒክ፣ ፈለኛሞ ተኾይኑ ብፈለኛሞ፣ ውድወር ክሰርሕ፣ ሰብ በታ ዘላቶ ዝተዋሃበቶ ነገራት ክጽዕር ከም ዘለዎ ማለት እዩ። ተስፋ ክቆርጽ የብሉን። ስለዚ ቀቢጸ ተስፋ ናይ ዲያብሎስ እዩ። ስለዚ ኣብ ክርስትና ተስፋ ክቆርጽ የብሉን። ስለዚ ካብ ቅዱስ ያሬድ ንምሃሮ እንታይ እዩ? ዋላ ሸውዓተ ግዜ ይውደቕ፣ 7 ዓመት እዩ ትምህርቲ ኣብይዎ። 7 ዓመት እምቢ ይበሎ ደኣ እምበሪ፣ ዳሕራይ ግን ካብተን ኣዕዋፍ ተማሂሩ ንዓለም ዘደንቕ ስራሕቲ እዩ ሰሪሕልና ማለት እዩ። ስለዚ ካብ ቅዱስ ያሬድ ንምሃሮ ሓደ ዓብዪ ብርትዐ እዩ። ቅዱስ ያሬድ ዜማ ንኸውፅኡ ሰለስተ ኣዕዋፍ ከም ምኽንያት ዝፅርሓ ኣለዋ። እተን ሰለስተ ኣዕዋፍ ብዝሃብኦም ድምፂ ዜማ ንኸዚሙ ወይ ድማ ዜማ ንኽደርሱ ዕድል ዝፈጠራሎም እተን ሰለስተ ኣዕዋፍ እየን ዝብሉ ማሕበረሰብ ኣለዉ። ብኻሊእ ወገን ድማ 24ቱ ሃዋርያት ናብ ሰማይ ወሲዶም ኣብ ኣእምሮኦም ዜማ ንኽሰርጽ ከም ዝገበሩ እውን ዝዛረቡ ኣለዉ። መን እዩ እቲ ሓቂ? ኩሉ ልክዕ እዩ ዝበልኩሉ እንታይ እዩ? ቅዱስ ያሬድ ተመሲጡ ከም ዝኸደ እዩ ዝነግረና። እዚ ኸዓ ባዕሉ ኣብቲ ዜማ ዝበለና ኣሎ። ዋይ ዜማ ዘሰማዕኩ እመላእክት ግናይ። እዛ ዜማ ሲ ካብ መላእክቲ ዝሰማዕኳ ምስጋና ይብለና። ግናይ ማለት ምስጋና እዩ ብግእዝ። ገኔ ኣመስገነ፣ ገኔ ደልየ ኸዓ ክኸውን እዩ፣ ክልተ ትርጉም እዩ ዘለዎ። እዛ ዜማ እዚኣ ሲ ካብ መላእክቲ ዝሰማዕኳ ይብለና። ስለዚ ካብ መላእክቲ ዝሰምዖ ኣሎ። ቅዱስ ያሬድ ካብ መላእክቲ ሰሚዕዎ እዩ ሓደ። እንደገና ድማ ካብ መላእክቲ ዝሰምዖ ከዓ እንደገና ከዓ ሰለስተ ኣዕዋፍ መፂአን ከዓ እቲ ሓደ እቲ ግእዝ፣ እቲ ሓንቲ እዝሊ፣ እቲ ሓንቲ ኣራራይ። ምክንያቱ እቲ ናይ ቅዱስ ያሬድ ዜማ እኮ ብሓንሳእ ተዚሙ ዝውዳእ እኮ ኣይኮነን። ሕጂ ካብ እዛ ሰዓት እዚኣ ጀሚረ ማለት እዩ ክሳብ ሰሙን እንተዝብል እቲ ናይ ቅዱስ ያሬድ ዜማ ከዚሙ ኣይውዳእን እዩ። ዋላ ሓደ ወርሒ ኢልካዮስ ኣይውዳእን እዩ እቲ ዜማ። ስለዚ ብዙሕ ሰፊሕ ስለ ዝኾነ እተን ኣዕዋፍ እውን ገሊፀናሉ እየን። ካብ መላእክቲ እውን ተነጢቑ ከይዱ ከዓ ዝሰምዖ ከም ዘሎ ባዕሉ የረድአና ማለት እዩ። በዓል እዩ እሞ በዓል ትንሳኤ ኢና ነኽብር ዘለና። ኣውደ ዓመት፣ ጽቡቕ ኣውደ ዓመት ነሕልፍ ከም ዘለና ተመልከትና እውን ከም ዝፈተውዎ ሙሉእ እምነት ኣለኒ እሞ ካብ ናይ ቅዱስ ያሬድ ዜማ እስኪ ሓንቲ ይበሉለይ። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። መሲሉኒ ነይሩ 1000 ዓመት ልቕኒ፣ 1000 ዓመት ልቕኒ። ይቕረ በሃሊ ናትና ጎይታ። መንፈሳዊ ዝኾኑ ዜማታት ከም ዘለዉ ኮይኖም፣ ኣብ ኢትዮጵያ ዓለማዊ እንብሎም ዜማታት ኣንቺሆዬ፣ ባቲ ዝበሃሉ እውን ካብ ናይ ቅዱስ ያሬድ ዜማ ተመዚዞም ዝወፁ እዮም ዝበሃሉ። ኣብዚ እውን ትምህርቲ ቤት ኣሎ ብሽም ቅዱስ ያሬድ ዝተሰየመ፣ ብፍላይ ኣብ ሙዚቃ ዝነጥፉ ሰባት ዝመሃርሎም መሳርሒ ሙዚቃ፣ እወ፣ 6 ኪሎ ኣሎ። እዚ ንዓና ዓብዪ ግደ ዘበርከተ እዩ ቅዱስ ያሬድ እሞ፣ እሶም እውን ኣብዚ ድሂቦም፣ ብፍላይ ድማ ቅዱስ ያሬድ ኣብዚ ቦታ ነይሮም፣ ኣብዚ ቦታ ተማሂሮም፣ ኣብዚ ቦታ ድማ ተወቂዖም ዝብል ነገር መጽናዕቲ ክገብሩ ተለዉ፣ እተን ቦታታት እሳተን እውን እናረገጹ እዮም እቲ መጽናዕቲ ዝገብሩ ነይሮም። ከም ዕድለኛ እየ ዝቆጽሮም። ብጣዕሚ ዓብዪ ታሪክ እዩ ጽሒፎም ንወለዶ ኣረኪቦም እኒኦ። መጽሓፎም እውን ኣብ ቀረባ እዋን እዮም ኣመሪቖምዎ። ካብቶም ኣብቲ መርሃ ግብሪ ዝተረኸቡ ሰለስተ ጳጳሳት ኣቡነ ቶማስ ዝሃብዎ መብርሂ ተኸታቲልና ክንምለስ ኢና። ምክታልኩም ምሳይ ግበሩ። ሓጢኣተይ በዚሑ ለመናይ ስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። መሲሉኒ ነይሩ 1000 ዓመት ልቕኒ፣ 1000 ዓመት ልቕኒ። እውነት ይሄ መጽሐፍ ሰው ከሰው አእምሮ የወጣ አይደለም፣ ከመንፈስ ቅዱስ አእምሮ፣ በሰዎች አድሮ መንፈስ ቅዱስ የተናገረው መጽሐፍ ነው። ብሓቂ እዚ መጽሓፍ ካብ ኣእምሮ ሰብ ዝወጸ ዘይኮነስ፣ ካብ መንፈስ ቅዱስ ኣእምሮ ተቐዲሑ ዝወጸ እዩ። መንፈስ ቅዱስ ኣብ ልዕሊ ደቂ ሰባት ሓዲሩ ዝተናገሮ እዩ። እዚ ንነዊሕ ዘበናት ካብ ቅዱስ ያሬድ ጀሚሩ ደቂ ሰባት ምስ እግዚኣብሔር እናራኸበ ዝነበረ መጽሓፍ እዩ። ብዙሓት እዚ መጽሓፍ ንምምሃር ዕድሚኦም ወዲኦም እዮም። ስለዚ እዚ መጽሓፍ ወለዶ ዝሃንጽ፣ ሃይማኖትና ዘስፋሕፍሕ፣ ደቂ ሰባት ብስነ ምግባር ዝተሃነጹ ኮይኖም ክበጽሑ፣ ኣእምሮኦም ከስፍሑ ዝገብር ዓቢ ታሪኽ እዩ። ስለዚ እናበልዑ ምብላዕ፣ እናተጠቐሙ ምጥቃም፣ እዚ እዩ ክኸውን ዝግባእ። የቐንየለይ። እየጎዱ ከመጠቀም እየጠቀሙ መጠቀም። ሰውን እየጠቀሙ፣ ሰውንም እያበሉ፣ እያበሉ መብላት። እያበሉ። ይሄ ነው መሆን ያለበት። እግዚአብሔር ይስጥልኝ፣ አመሰግናለሁ። ዓለም እኳ በዚ ደረጃ ናትና ዜማ፣ ናይ ኢትዮጵያውያን ቅዱስ ያሬድ ዝደረስዎ ዜማ፣ ካብኦም መበገሲ ገይራ እያ እቲ ኖታ ወሲዳ፣ ዜማ እውን ክትፈጥር ዝኸኣለት። ግን ከምቲ ዝድለ ኣላሊናዮም ኢና ዶ ንሓስብ? ቅዱስ ያሬድ ከምቲ ዝድለ ታሪኮም ተሰኒዱ፣ ምስ ዓለም ተላልዮም፣ ተፋሊጦም፣ ዝወለዶ እዚ እውን ብዝግባእ ፈሊጥዎም ኢልና ክንናገር፣ ክንዛረብ ንኽእል ዶ ንኸውን? እወ፣ እንታይ እዩ ኣብዚ ዘይተዘመረሉ ዘማሪ ድሓር ግዜ ኣብ ዝኾነ መደረ ኣቕሪበ ነይረ። ዘይተዘመረሉ ዘማሪ ማለት ንብዙሓት ክዝመረሎም ንርኢ ኢና፣ ንብዙሓት ክቕነየሎም ንሰምዕ ኢና። ንቅዱስ ያሬድ ግን ዘይተዘመረሉ ዘማሪ፣ ቅዱስ ያሬድ ከምቲ ዝግብኦ ኣይገበርናሉን። ካብ ዘሕዝን ነገር ኣብ ኣክሱም ጽዮን እንኳን ኣብ ቀረባ ግዜ እዩ፣ ኣብታ ከባቢ ዩኒቨርሲቲ ዘላ ማለት እዩ፣ ናይ ቅዱስ ያሬድ ቤተክርስትያን ተሰሪሑ። ንምንታይ? ከም ቅዱስ ያሬድ ዘበርከተሉ ንቤተክርስትያን የለን ወላ ሓደ፣ ብፍላይ ኣብ ሃገርና ማለት እዩ። እዚ ኩሉ ስርዓት ናይ ሕማማት፣ እዚ ኩሉ ስርዓት ናይ ትንሳኤ፣ ናይ 366 መዓልቲ ቅዱስ ያሬድ ሰሪዕልና ይኸይድ። እንታይ ድሕሪ እንታይ እንታይ ይበሃል፣ ዜምኡ ከዓ ባዕሉ እዩ ዘዜሞ። ስለዚ ቅዱስ ያሬድ ከምቲ ዝግብኦ ነገር ኣይገበርናሉን። ሕጂ ግን ሓሊፉ ሓሊፉ ኣብ ኣዲስ ኣበባ እውን ኣሎ። ኣብዚ ጎተራ ኣከባቢ ናይ ቅዱስ ያሬድ ቤተክርስትያን ኣሎ። ኣብ ጎንደር እውን ተሰሪሑ ኣሎ። ኣብ ጣና ጭርቆስ ተሰሪሑ ኣሎ። ኣብቲ ጃናሞራ ኣብታ ዝተገረፈላ ድማ ኣብኣ ድማ ሕጂ ናይ ቅዱስ ያሬድ ተረጊሞም ስለ ዝነበሩ ኣብኣ ቤተክርስትያን ተሰሪሖም ኣሎ። ግን ከምቲ ዝድለ ንቅዱስ ያሬድ ኣይተሰርሐሉን። ስለዚ እዚ ቤተክርስትያን ብፍላይ ቤተክርስትያን ካብኡ ብምሕላፍ ደግሞ ባህልን ቱሪዝምን ድማ ሓሲቡ ቅዱስ ያሬድ ዘበርከቶ። ምኽንያቱ ምዕራባውያን እዚ ኖታ ዝበሃል ካብ ቅዱስ ያሬድ ዝወሰድዎ እዮም። ቅድሚኡ ምልክት ኣይነበሮምን። ስለዚ ካብ ናይ ቅዱስ ያሬድ ኖታ ወሲዶም እዮም። ኣብታ የግእዝጥና ትብል መጽሓፈይ ኣካቲተ ኣለኹ። ምስ ናይ ምዕራባውያን ዘዚምዎ ኖታ ገይረ ኣቕሪበ ኣለኹ። ስለዚ ምዕራባውያን ነዚ እንዳጽንዑ እዮም ዘለዉ በዓል ጀርመን። ንሕና ግን ኣይሰራሕናሉን፣ ክሰርሑሉ ይግባእ ማለት እዩ። ኣውደ ዓመት ብፍላይ ናትና ናይ ኢትዮጵያውያን ባህሊ ኣሎ። ምስ ጎረቤት ምሕላፍ፣ ኣውደ ዓመት ክኸውን እንተሎ ምስ ቤተሰብ ምሕላፍ፣ ምስሓቕ፣ ምጭዋት፣ ቡና ብሓደ ምስታይ፣ ናይ ደስታ፣ ናይ ፌሽታ እዩ እሞ፣ ኣነ ግን ካብዚ ተዝፍለ ዝብል እምነት እውን ኣለኒ። ኣይለመድናን። ንንተኩብ ንኸውን፣ ንዝተጸገሙ ሰባት ንህብ ንኸውን ኢና። ብቲ ዝድለ ደረጃ ግን ኣይኮነን። ንሕና ምስ ዘለዎም ሰባት ኣውደ ዓመት ካብ ምሕላፍ፣ ምስቶም ዘይብሎም ሰባት ከምቲ ቅድም ኢሎም ዝገልጽዎ ዝነበረ፣ ጎደና ዝሓድሩ ኣለዉ፣ ከምቲ ዝበልዎ ዝተመዛበሉ ሰባት ኣለዉ። ኣብ ጎረባብትና እውን ተርኢና፣ ንሕና ደርሆ ሓሪድና ስጋ ዘይገዝኡ፣ በጊዕ ተሓሪዱ ደርሆ ዘይገዝኡ ጽጉማት ሰባት እውን ኣለዉ እሞ፣ ምሳሕ ምሳይ ኢኻ ሎማዓንቲ፣ ድራር ምሳይ ሎማዓንቲ ምሳይ ኢኻ። እንካ እስኪ ክዳን ተኸደን፣ ሓድሽ ክዳን ተዘይሃሊካ፣ እዚኣ ናተይ ክዳን ነይራ እሞ ስለ ዝጸበትኒ ንዓኻ እስኪ ክህበካ ኢልና ኣብ ምሃብ ንእሽተይ ድኽመት ኣለና። እዚ ክሰፍሕ ኣለዎ ኢለ እየ ዝኣምን እሞ ንሶም እውን ዝውስኽዎ ነገር ተሃልዩ። ጽቡቕ እዩ፣ ኩሉ ተባሂሉ እዩ። ሕጂ እንታይ እዩ፣ ቅድስቲ ቤተክርስትያንና እውን እዚ ነገር እዚ ትኹረት ብምሃብ ትሰርሐሉ እያ ዝብል ይግባእ። እቲ ጽድቂ ዝበሃል እንታይ እዩ? ትንሳኤ ንኽነኽብሮ ተኾይና ጽድቂ ናይ ክርስቶስ፣ ክርስቶስ እንታይ ገይሩ ንዓና እንታይ ሂብና እንድሕር ኢልና፣ ክርስቶስ ዝሃበና ይኮነ ንዓና ስግኡ ቆሪሱ እዩ። ብዕለተ ዓርቢ ስግኡ ቆሪሱ እንኩመ ዝጽባሕ ዝቑረስ ስጋይ እንኩመ ብልዑ ኢሉ። ደሙ ኣፍሲሱ እንኩመ ዝጽባሕ ዝፈስስ ደም ኢሉ። እሱ ዝሃበና እንታይ እዩ? ስግኡ ብምቑራስ ደሙ ብምፍሳስ እዩ። ስለዚ ኣንሕና ኸ ካብቲ ሕምባሻና ቆሪስካ ምሃብ፣ ካብቲ ዝተገዝአ ስጋ ናይ ብዕራይ ቆሪስካ ሓሪድካ ምሃብ። ስለዚ ከምቲ ቅዱስ ጳውሎስ ዝበሎ፣ ከምቲ ኣነ ንክርስቶስ ዝመሰልክዎ ንስኹም ከኣ ንዓይ ምሰሉ እዩ ዝብለና። ስለዚ ክርስቶስ እንታይ ገይሩ እንድሕር ኢልና፣ ብዕለተ ዓርቢ ስግኡ ቆሪሱ ሂቡ። ንሕና ኸኣ ካብቲ ዝገዛእናዮ በጊዕ ሓሪድና ቆሪስና ክንህብ ይግባእ። ክርስቶስ ደሙ ኣፍሲሱ ሂቡ። ንሕና ኸኣ ካብቲ ስዋ ድዩ፣ ካብቲ ዝተጠመቐ ነገር፣ ካብ ዝተፈላለዩ ነገር ካብኡ ቀዲሕና ምሃብ። እዚ እቲ ክርስትና ዝበሃል። ኣውደ ኣመት ኢና ነኽብር ዘለና፣ በዓል ትንሳኤ ምስ ተመልከትና እውን ሕጉሳት ምዃኖም ሙሉእ እምነት ኣለኒ እሞ፣ እስኪ ካብ ዜማታት ቅዱስ ያሬድ ሕዚ እውን ምስ ፋሲካ፣ ምስ ትንሳኤ ተተሓሒዙ እትዝየም ዜማ ሓንቲ ይበሉለይ፣ መሰናበቲት ብኣ ክንገብር። ኣራይ፣ ጽቡቕ። ናይ ቅዱስ ያሬድ ዜማ፣ ኣብቲ ናይ ገድለ ቅዱስ ያሬድ ዝረኸብክዎ ኣሎ፣ ብጣዕሚ ደስ ዝብል ቃል። ኣብቲ ናይ ረቡዕ እዩ ዘሎ፣ ኣብቲ ገድሉ፣ ኣርባዕተ መዓልቲ ተጓዒዘ ረኺበዮ። እቲ ገዳሙ ማለት እዩ፣ ብጣዕሚ ነዊሕ ነይሩ። ኣብቲ እዋን እቲ ናይ ትራንስፖርት እውን የለን፣ እንደገና ካብ እግርኻ እውን ዘእተዎ ብዙሕ ኣሎ። እቲ ብራና መጽሓፍ ከንብቦ ከሎ እንታይ ይብል? እማህሌቱሰ ለያሬድ ካህን ሐዋዝ ላህላያን መንክር ለሰማያን ይብል። ናይ ቅዱስ ያሬድ ዜማሲ ሐዋዝ ላህላያን፣ ነቶም ዘዚሙስ ደስ ዝብል እዩ፣ ነቶም ካልኦት ዘዚሙ ዓለማውያን ማለት እዩ። ወላ ንዖምሲ ደስ ዝብል እዩ። መንክር ለሰማያን፣ ነቶም ዝሰምዑ ኸዓስ መንክር እዩ፣ እጹብ ድንቂ እዩ ይብሎ። እንደገና ድማ የስዕብ እሞ፣ እማህሌቱሰ ለያሬድ ካህን እምግእዝ እዝል ወኣራራይ ይትርፍሰ ያመጽኡ ካልኣ ዜማ ኢይክሉ ኣጽንዖቶ ወይ ኣቂቦቶ። ካብ ናይ ቅዱስ ያሬድ ዜማ ካልእ ዜማ ምምጻእ ይትረፎም እሞ ንዑ እንኳን ክዕቀቡ ኣይክእሉን እዩ ይብል ማለት እዩ። ስለዚ ብጣዕሚ ሃፍታም ዝኾነ ዜማ እዩ ዘለና ናይ ቅዱስ ያሬድ። ኣብዚ ለይቲ ዝተባህለ ኸዓ ትንሣኤከ ለእለ ኣመነ ብርሃነከ ፈኑ ኀቤነ ዝብል ኢና ኸነዚሞ። ትርጉሙ ኸዓ እንታይ ማለት እዩ? ብርሃነከ ለእለ ኣመነ፣ ትንሣኤከ ለእለ ኣመነ፣ ነቶም ትንሣኤኻ ዝኣመና፣ ብርሃነከ ፈኑ ዲበነ፣ እቲ ብርሃንካስ ናባና ፈኑ ዝብል ኢና ኸነዚማ። ትንሣኤከ ለእለ ኣመነ፣ ትንሣኤከ ለእለ ኣመነ፣ ብርሃነከ ፈኑ ዲቤነ፣ ብርሃነከ ፈኑ ዲቤነ፣ ብርሃነከ ፈኑ ዲቤነ፣ ብርሃነከ ፈኑ ዲቤነ፣ ትንሣኤከ ለእለ ኣመነ፣ ትንሣኤከ ለእለ ኣመነ፣ ብርሃነከ ፈኑ ዲቤነ፣ ብርሃነከ ፈኑ ዲቤነ፣ ብርሃነከ ፈኑ ዲቤነ፣ ብርሃነከ ፈኑ ዲቤነ። ክብረት ይሃበለይ፣ ብጣዕሚ እየ ዘመስግን። ደጊመ ርሑስ በዓል ክብል ይፈቱ ምስ መላእ ስድራ። ኣነ እውን ካብ ልቢ እየ ዘመስግን። ብፍላይ ናይ ቋንቋ ትግርኛ መርሃ ግብሪ ብዙሕ ጽቡቕ ኣስተዋጽኦ ኢኹም ትገብሩ ዘለኹም ኣብ ባህሊ፣ ኣብ ቋንቋ፣ ኣብ ዝተፈላለየ፣ ዋላ ኣብ ኮሮና ከይተረፈ ነቲ ህዝቢ ንምጽንናዕ ሃይማኖት ኣቦታት እንታይ ይብሉ ዝብል፣ ኣብ ኩሉ፣ ኣብ ግዜ ውግእ፣ ኣብ ግዜ ሰላም ብዙሕ ነገር ኢኹም ትብሉ እሞ ኣነ እውን ብጣዕሚ እየ ዘኽብር። እግዚኣብሔር የኽብረለይ። እምበኣርከስ ዝኸበርኩም ተኸታተልቲ መደብና፣ በዓል ትንሳኤ፣ በዓል ፋሲካ ምኽንያት ብምግባር ምስ ቅዱስ ያሬድ ኣተሓሒዝና ኣብኡ ድሂቦም ድርሰት ዝደረሱ ዝጸሓፉ ኣቦና መጋቢ ምስጢራት ኣማኑኤል መንግስተኣብ ዝገበርናዮ ጻንሒት እዚ ይመስል ነይሩ። ብጣዕሚ ሕጉሳት ከም ዝኾንኩም፣ ብጣዕሚ ከም ዝፈተኹምዎ፣ ካብ ቅዱስ ያሬድ ድማ ዓብዪ ትምህርቲ ከም ዝረኸብኩም ምሉእ እምነት ኣለኒ። ኣብ ኣርኣያ ሓቢረኩም ጸኒሐ። ንኹልኹም ሰዓብቲ እምነት ክርስትና ርሑስ በዓል። ሓጢኣተይ በዚሑ ለመና ይስምዐኒ፣ ካብ ዘለኣለም ቤተይ ስጋይ ስዒሩኒ። መሲሉኒ ነይሩ 1000 ዓመት ልቕኒ፣ 1000 ዓመት ልቕኒ። ይቕረ በሃሊ ናትና ጎይታ።